ሰማእቲ ሕድሪ ሃገር፣ ዋልታ ሃገር፣ ንቐውም ሓለዋ ኣብ ቅድመ ግንባር። ዋልታ ሃገር፣ ናይ ደገን ናይ ውሽጥን ተጻይ ንከላኸል። ንሰላም ንራህዋ ንዋደቕ ንምክት ብሰንደቕ ዕላማ ንዕቤት ንሓርነት ንድሕነት ህዝብና ወትሩ ውፉያት። ካብ ሚኒስትሪ ምክልኻል መሰናድኦ መደብ ዋልታ ዕዙዝ ልባዊ ሰላምታና ተቐበሉ። ከመይ ቀኒኹም? ዋልታ። ዋልታ ህዝብን መንግስትን። ናይ ሎሚ ዕለት ምድላዋትና ሒዝና ንኣስታት 40 ደቓይቕ ምሳኹም ክንጸንሕ ኢና ዝኸበርኩም ተዓዘብትና። ፈለማ ሰሪዕናዮ ዘለና ትሕዝቶ እምበኣር ኣብ ዝሓለፈ ቅንያት ንማእቶታዊ ንጥፈታት ሓይልታት ምክልኻል ኤርትራ ዝምልከት ሰነድ ኣብ ኢድ ምድላው ዋልታ ኣትዩ ነይሩ። ንሎሚ ብክፍለ ሰራዊት 26 ኣብ ባር ጥቀ ክዕመም ንዝጸንሐ ማእቶታዊ ንጥፈታት ናባኹም ክነብሎ ኢና። ምክትታልኩም ንዕድም። መዘናይ ወርጠበ፣ መንእሰይ ወርጠበ፣ ንኡስ ሰፋርሰ፣ ዓርከ ተጎበዘ፣ ለባም ዘይነኣሰ፣ ጸዳል ብርሃን ኣብቲ ደበንገረ። ኣብ ሕጊ ህይወት ለውጢ ኩልንትናዊ ሓይሊ እዩ። ብፍላይ ሓያል ሓሳብ ናይ ለውጢ ሓዲድ እዩ። ንኽትሓስብ ነዊሕ ግዜ ዘይኮነ ነዊሕ ራእይ እዩ ክህልወካ ዘለዎ። ኣብ ቅኑዕ መስመር መጻኢ ኮንካ ዝምዕዶ ራእይ ድማ መዓስ ከም ዝበጻሕካዮ እኳ ክሳብ ዝሕርብተካ እዩ ዝኸውን። እቲ ዋልታ ሃገርን ህዝብን ዝኾነ ሓይልታት ምክልኻል ኤርትራ እምበኣር ፈጣሪ ናይዚ ክግለጽ ዝጸንሐ ሓይሊ ሓሳብ እዩ። ለውጢ ብስራሕን መስዋእትን ጥራሕ ዝረጋገጽ ምዃኑ ድማ ይኣምን። እዚ ሕጂ እንዕዘቦ ስራሕ እምበኣር ካብዚ ስነ ሓሳብ እዚ እዩ ዝነቅል። ካብዚ ሓያል ስነ ሓሳብ እዚ ነቒሉ እምበኣር እዩ ሓይልታት ምክልኻል ኤርትራ ሎሚ እውን ከም ትማሊ ኣብ ሓዲድ መኸተን ልምዓትን ኣለኹ ዝብል ዘሎ። ንሎሚ ብክፍለ ሰራዊት 26 ኣብ ባር ጥቀ ክስራሕ ዝጸንሐ እሞ ኣብዚ ግዜ እዚ ድማ ሙሉእ ብሙሉእ ተዛዚሙ ናብ ኣገልግሎት ህዝቢ እቲ ኣከባቢ ንምውዓል ኣብ ምድላው ይርከብ። ዲጋ ባር ጥቀ ኣብ ንኡስ ዞባ ላዕላይ ጋሽ ምምሕዳር ኣከባቢ ኣውጋሮ እያ ትርከብ። እዚ ቦታ ርሕቀት ናይ እምኒ ወይ ድማ መሰረት መንጸፍ እምኒ ስለ ዝጸንሖ ካብ 4.5 ሜትሮ ንታሕቲ ክንኩዕት ተገዲድና። ኣብ 4.5 ሜትሮ ምስ በጻሕና እቲ ንዝደልዮ መሰረት እምኒ ስለ ዝረኸብና ካብኡ ክንብገስ ክኢልና ማለት እዩ። والله ለሰብደ እንዳሃለ ለሰራዊት መራ እሊ ዲጋለ ብሒለት ናይ ኣዳም ልሸቀ እንደ ይልሸቀ ንቤለ ሽውያ ለሰብደ እንዳሃላ፣ ላኪን ክም ኣሰብደ ዲባ መሰረት መራ ክም ረኣዩ 5 ምትር ተሓት ክም ዲባረት ክም ከረው እነንቱ ሓቆሁ መሰረት ክም ኣሰብዴና ሞራል ራክበ ማዕና ልሸቆል እሊ ክቡ ሸቆልቱ ማሽነሪታት ገለ መለታት ልሸቀ እንደ ይቤላ፣ ላኪን እብ ሒለቱ ክም ረኣዩ እነንቱ መራ ሞራል ወደረሳ ሒለት ሰማዓዩ ልምዓት ቀሊል ክም ልሸቀ እንደ ቤለው ለኣሰብደውቱል። 4 ሜትሮ ንውሽጢ ኩዒትና ናይ 5 ሜትሮ ስፍሓት ጌርና ሽዱሽተ ስካላ ንላዕሊ በብሜትሮ ቆሪጽና ሓደ ኸኣ ብ80 ቆሪጽና፣ 750፣ 7 ሜትሮን 50 ማለት እዩ። 7 ሜትሮን 50 ንላዕሊ ጌርና ኣብ ላዕሊ ኸኣ ብሜትሮን 20 ከም ትተርፍ ጌርና ሰሪሕናዮ ማለት እዩ። እዚ ዲጋ እዚ ካብ 150 ሜትር ኪዩብ፣ 150,000 ሜትር ኪዩብ ማይ ንኽሕዝ ትጽቢት ይግበረሉ። ንለውጢ ሓደ ኣከባቢ ማይ እቲ ቀንዲ መሰረት እዩ። ማይ ዘይብሉ ኣከባቢ እኳ እንተዘየለ፣ ብማይ ዝዓግብ ህይወታዊ ግን ዳርጋ የለን ክበሃል ይከኣል። ብፍላይ ኣብዚ ሕጂ እንዕዘቦ ዘለና ኣከባቢ እዚ፣ ክራማት ገዲፍካ ኣብ ግዜ ሓጋይ ዘሎ ነቕጺ ዘስካሕክሕ እዩ ክበሃል ይከኣል ይብሉ ኣብዚ ስራሕ ክነጥፉ ዝጸንሑ ኣባላት ክፍለ ሰራዊት 26። ህዝቢ ናይዚ ከባቢ እዚ ሽግር ዝስተ ማይ ኣዝዩ እዩ ዘለዎ። ብፍላይ ኣብ ግዜ ሓጋይ ጥሪት ይኹን ሰብ ይኹን ካብ ርሑቕ ከባቢታት ማይ ይሰቲ። ወላ እውን ብዓቕሙ እዚ ዲጋ እዚ እንታይ ትጽቢት ይግበረሉ? እዚ ከባቢ እዚ ብሰንኪ ዋሕዲ ማይ፣ ዝስተ ማይ ዋሕዲ እናሃለወ ተወሳኺ እውን ኣብ ትሕተ ባይታ ማይ ስለ ዘየለ እዚ ዲጋ እዚ ምስ ተሰርሐ፣ ምስ ተዛዘመ፣ ትሕተ ባይታ ማይ ሃብቲሙ ህዝቢ ናይዚ ከባቢ ኣሕምልትን ፍረታትን ገይሩ ተረባሓይ ክኸውን ትጽቢት ይግበረሉ። ማይ ጽምኢ ስለ ዘሎ ንዕኡ ንምዕቃብ፣ እሱ እንተ ደኣ ተዓቂቡ ሰብ ክረዊ ይኽእል ማይ። ማይ ጽምኢ ኣዝዩ ካብ ርሑቕ ተጓዒዞም ስለ ዝሰትዩ፣ እንተ ደኣ እዚ ተዓቂቡ ኸኣ ክነትዕ ስለ ዝኽእል፣ ንጥሪት ይኹን ናይቲ ከባቢ ብዙሕ ናይ ማሽግሊ ይኹን እዚ ከባቢ እዚ ብኮ ኩሉ ጥሪትን ካልእን ስለ ዝወፍሮ፣ ጽምኢ ስለ ዘለዎ ንዕኡ ንምርዋይ ተባሂሉ መንግስትና ሓንጺጽዎ፣ በቲ ንሱ ዝሓንጸጾ ኸኣ ንሕና ከነተግብሮ ክኢልና ኣለና። ዲጋ ንሰርሕ ጀሚርና፣ ኣብ ምዝዛም እውን በጺሕና። ስለ ዝኾነ ድማ ይብሉ ወሲኾም፣ ኣብዚ ኣከባቢ እዚ ዝሰራሕናዮ ዲጋ ኣብ ህዝቢ እዚ ኣከባቢ ዝፍጠር ናይ ማይ መስተርሆት ማዕረ ክንደይ ሩፍታ ዝፈጥር ምዃኑ ገና ብግስ ክንብል እንከሎና ስለ ዝተራእየና ሕልናና ዕግበት እንዳሰነቐ ኢና ኣብዚ በጺሕና ይብሉ። ልዕሊ እቲ ህዝቢ ግን ንዓና እዩ መሰረት ፈጢርልና ዘሎ ማለት እዩ። ምክንያቱ እቲ ጻዕርና፣ እቲ መስዋእትና ኩሉ ናብዚ ዲጋ እዚ ህንጸት ንሰርሖ ዘለና እዚ መሰረት ዝፈጠረልና ህዝቢ ከዓ ብኣካል በዓል ተሳታፋይ ስለ ዝኾነ ማለት እዩ። ንሕና ትጽቢት ናይዚ ህዝብና ጽሩይ ማይ ዝስተ ረኺቡ፣ ካብቲ ትሑት መነባብሮ ናይ ኣሕምልትን ፍረታትን ዘይብሉ ከባቢ ስለ ዝኾነ ከምኡ ንኽረክብ ናህና ካሕሳና እዩ ዝብል ሰራዊት እዩ እዚ ሰራዊት እዚ። ልክዕ ከኣ ናይ ብሓቂ እዚ ከባቢ እዚ መስተርሆት ናይ ማይ ረኺቡ፣ ጀራዲን ዝግበረሉ መዳይ ምስ ተፈጥረ እዩ እዚ ስራሕ እዚ ዕዉት ወይ ድማ እቲ ዝገበርናዮ ኣብ ባይታ ዓወት ክረክብ ዝኽእል ማለት እዩ። ፍረ ጻማኻ እዩ እዚ፣ ሰራዊትካን ህዝብኻን ከምዚ ኢሉ ተኣኪቡ፣ እቲ ሓያል ዝኾነ ብድሆታት ሓሊፍካ ኣብዚ ምብቃዕኻ ናይ ብሓቂ ከየመስገንኩኻ ኣይሓልፍን እብሎ። ሰራዊትናን ህዝብናን ሓደ ኢና። ሓደ ሰራዊት፣ ሓደ ህዝቢ፣ ሓደ ህዝቢ ከዓ ሓደ ሰራዊት ኢና። ህዝብና ከዓ ንዓና ኣብዚ ክንሰርሕ ከለና ዝገብረልና ሻሂ ይኹን ቁርሲ ይኹን ኩሉ ሒዘን ዕምባባ ቡን መፅኤን ኣብዚ እልል ኢለን ኣጀሚረናና እየን። ንሕና ከዓ ካብኡ ንላዕሊ ከነሐጉሶም ከዓ ሰብቲ ሙሉእ ተስፋ ኣቲና ሕጉሳት ኮይና ከዓ በዚ ንኸይድ ማለት እዩ። ብሓፈሻ ንሕና ኣብዚ ምህላውና ወይ ከዓ ነዚ ልምዓት እዚ ምልማዕና ከዓኒ ብጣዕሚ ሓጎስ ተሰሚዑኒ። ከምዚ ኢለ ክሪኦ ከለኹ ድማ መግለፂ የብሉን። ኣብ ሓደ ኣከባቢ ሰብን እንስሳታትን ሓቢሮም ክነብሩ ምርኣይ ንቡር ተርእዮታት ህይወት እዩ ኢልካ ጥራይ ዝሕለፍ ኣይኮነን። ብፍላይ እንስሳታት ብሰንኪ ስእነትን ዋሕድን ማይ ካብ ርሑቕ ተሰዲዶም ማይ ናብ ዘለዎ ኣከባቢ ክጓዓዙን ክስደዱን ይግደዱ። ስለዚ ስእነት ማይ እውን ሓደ ካብ ጠንቂ ዘይተደልየ ስደት እውን እዩ ክበሃል ይከኣል። ዕድል ምንባር እዚ ኣከባቢ እዚ እምበኣር ሕጂ ንሰብ ጥራይ ዘይኮነ፣ እንተላይ ንእንስሳታት ዘገዳምን እንስሳታት ዘቤትን እውን ውሑስ እንዳኾነ ናይ ምምጻእ ተስፍኡ ብሩህ ከም ዝኸውን ኣየጠራጥርን። ምስጋና ንሓይልታት ምክልኻል ኤርትራ። ክፍለ ሰራዊት 26 ኣዝዩ ጻዕራም፣ ውፉይ፣ ብዘይ ተጉላባነት ዝሰርሕ ሰራዊት እዩ። ትማሊ ብደሙ፣ ሕጂ እውን ብረሃጹ ንህዝቡን ንሃገሩን ብተወፋይነት የገልግል ኣሎ። ለይትን መዓልትን ከይተሓለለ ስጋብ ሕጂ እዚ ሰራዊት ብዘይ ተጉላብነት፣ ብዘይ ትእዛዝ ግቡኡን ሓላፍነቱን ፈሊጡ ኣብ ምትግባር ይርከብ ኣሎ። ዳርጋ ሰለስተ ርብዒ ናይ ስራሕ ከዓኒ ኣብ ምዝዛም ይርከብ። እዚ ሕጂ ቅድሚ ሕጂ ኣብ ውግእ ጸኒሕና፣ ሕጂ ኣብ ህንጻ ሃገር ብዝለዓለ መንገዲ ክንቅጽሎ ክንዕወተሉ ከም ምዃንና ክንሕብር ንፈቱ። እዚ ሰራዊት እዚ ኣዝዩ ውፉይ ዝኾነ ሰራዊት፣ ተባዕ፣ ብሓብኹን ኒሕን ዝሰርሕ ሰራዊት እዩ። ኣዝዩ ውጽኢት ዝኾነ ስራሕ፣ ኣዕጋቢ ዝኾነ ስራሕ፣ ንህዝብን ንሃገርን ዝኽሕስ ስራሕ። እዚ ኣሃዱ እዚ ኣብ ኩሉ ኣይእጉሞን እዩ። ማሽነሪ የብልናን ኢሉ ኣይተጸገመን። ብጣዕሚ ብውዕውዕ መንፈስ፣ ብሕጉስ መንፈስ ስለ ተቐበሎ፣ ትማሊ እኳ ኣብ ኲናት ህይወት ነጥፍእ ነበርና፣ ሕጂ ግዳይ ንልምዓት እንታይ ክንጉበዘሉ ብምባል ማሽነሪ ዘይተሰርሖ ስራሕ እዩ ሰሪሑ። ብጣዕሚ ብኣፍራዛን ባዴላን ነዚ ኩዒቱ ጉድጓድ ማዕረ 5 6 ሜትሮ ንታሕቲ ዕምቆት ኩዒቱ፣ መንደቕን ኣእማንን ካልእን ብሰኩምን እንዳጓረተ ኣብዚ ክበጽሕ ብጣዕሚ ልዑል መንፈስ እዩ ዘለዎ። ስኢልካ ዘይኮነ ከም ንስለ ዘረባ ንስለ ምምቃር ዘይኮነ፣ እዚ ክፍለ ሰራዊት እዚ ኣዝዩ ገባሪ ቅያ እዩ ብኹሉ ማለት እዩ። ሕጂ ከዓኒ ንሳልሳይ ግዜ እዩ ዲጋ ዝሰርሕ ዘሎ እዚ ክፍለ ሰራዊት እዚ። እዚ ዲጋ እዚ ከዓኒ ነዚ ህዝቢ ባርጥቀ ጽባሕ ንግሆ ዓብዪ መስተርሆት ንባርጥቀ ዘይኮነ ንመላእ ህዝቢ ኤርትራ ዮሃና። እዚ ዲጋ እዚ ቀሊል ዲጋ ኣይኮነን። እሞ ኸዓ ብዘይ ማሽነሪ፣ ብዘይ ገለ ነገር ሓገዝ ማለት እዩ፣ ብጉልበት ሰብ፣ ብጉልበት ሰራዊት እዩ ዝስራሕ ዘሎ። እዚ ዲጋ እዚ ጽባሕ ንግሆ ዓብዪ ናብ ምዕባለ፣ ናብ ዝላ ማለት እዩ፣ ነቲ ሃገር ዓብዪ ዝላ እዩ እዚ። ገና ሕጂ እውን ካብ ማእቶታዊ ንጥፈታት ሰራዊት ከይወጻና፣ ብክፍለ ሰራዊት 17 ኣብ ሊባን ክዕመም ንዝጸንሐ ስርሓት ዲጋ ዝምልከት ዝተዳለወ መደብ እዩ ክቐርብ። ምክትታልኩም ቀጽሉ። ጽላት ሕርሻ ምንጪ እቶትን እቶታውነትን ቁጠባዊ ምዕባለ እዩ። ዝበዝሐ ኣካል ሕብረተሰብና ኣብ ሕርሻን መጓሰን ንዝተመርኮሰ መነባብሮ ስለ ዝኽተል፣ ዓውዲ ሕርሻ ዝዓበየን ዝዓዘዘን ይገብሮ። እቶታውነት ሕርሻ ብዘመናውን መጽናዕታውን ኣገባብ ንዝካየድ ዝያዳ ኣርባሒ እዩ። ነቕሊ፣ ረውሒ፣ ምጉልጓል፣ ምዝራእን ጻህያይ ምጽሃይን ሓደ ሓረስታይ ከማልኦ ዝግብኦን ቀንዲ ዕማማትን እዩ። ኪንዮዚ ብዝግባእ ሓጹር ምሕጻርን ሓለዋ ኮነ ኮለላ ምክያድ ዘይተርፍ ዕዩኡ ይገብሮ። መብዛሕትኦም ሓረስቶት ሃገርና ከም ብድሆ ዘቕርብዎ እንተ ደኣ ሃልዩ ዋሕዲ ማይ እዩ። ብፍላይ ኣብ ግዜ ክራማት ጽቡቕ ዝናብ እንተ ዘይዘኒቡ፣ ነቲ ኣብ ዓመት ሓንሳብ ጥራይ ዘፍሪ ሓረስታይ ዝኸበደ ይኸውን። በዚ መዳይ ከምዚ ዓይነት ሽግር ዘለወን ዓድታት ብመንግስቲ ሽግረን ክቃለል እዩ ዝረኣ። ምህናጽ ዲጋ ኮነ ሓጽቢ ኣብ ምውሓስ ቀረባት ማይ ዝለዓለ ተራ ኣለዎ። ውሕስነት ማይ እንተ ደኣ ተረጋጊጹ፣ ኣብ ዝካየድ ሕርሻዊ ንጥፈታት ዝለዓለ ግደ ኣለዎ። እቶታውነት ሕርሻ ኣብ ምርግጋእ መኣዛዊ መግቢ ዝጻወቶ ተራ ቀሊል ኣይኮነን። ሰንሰለታዊ እዩ። ቀረባት ማይ ሕርሻዊ ንጥፈታትን እቶታውነትን መኣዛዊ መግብን ዘይነጻጸሉ እዮም። እዚ ካብ ተጻባእቲ ዓይኑ ኣባዩ ክደፍንን የዒንቱ ሰለም ዘየበለን፣ ንዕረፍቲ ኮነ ምዝናይ ከም ዘይናቱ ዝረኣየ ጅግና ሰራዊት ሓይልታት ምክልኻል ኤርትራ፣ ሃገሩ ውሒሱ ሎሚ እውን ኣብ ህንጸትን ልምዓትን ተዋፊሩ ይርከብ። ድሕሪ 25 ዓመት እዩ ነዚ ዕድል እዚ ዘጋጥሞ ዘሎ። ካብ ድፋዕ ወፂኡሲ ድሕሪ 25 ዓመት ኢና ካብ ድፋዕ ወፂእና ኣብ ስራሕ ህዝቢ ንህዝብና ክንሕግዝ ንመፅኣሉ ዘለና። ቅድሚ ሕጂስ ኣብ ምክልኻል ሃገር ኢና ፀኒሕና። ብጣዕሚ ብፅቡቕ እዩ ዝቕበሎ። ንሕናስ ኣበይ ኣበይ ኣርኪብና፣ ሕምብርቲ ወሪድና፣ ኣኼት ወሪድና፣ ቀረናክዶ ወሪድና፣ ንሕና ዘይወረድናዮ ማይ የለን። እሞ ንሓንሳብ ንረክብ ንሓንሳብ ንስእን። ሕጂ ግን ዋላ ጥራይ ከብድና ተወፈርና ደስታን ሓጎስን እዩ ዝስምዓና ብሓቂ። መንግስትናን ህዝብናን ጠጠው በለልና። ብሓቂ ኢና ነመስግን ንሕና። ከምቲ ኣብ ዝሓለፈ መግዛእቲ ህዝቢ ኤርትራ ንሪሙ ብቕልጽሙ ዝመከቶ፣ ሕጂ እውን ንልምዓትን ህንጸትን ኢደይ ኢድካ እናተባሃሃለ ኣብ ሓደ ሰሚሩ ይርከብ። ምኽንያቱ ዕላማን ህዝብን ሰራዊት ብምዕባለ ንቕድሚት እትውንጨፍ ብልጽቲ ኤርትራ ኣብ ግብሪ ንምርኣይን ፍረ ጻማኻ እትሓፍሰሉ ምህርቲ ንምዕያይን ስለ ዝኾነ። እዚ ንህዝብና እንድዩ፣ ንሕና ንህዝቢ ኢና ኣውፂና። ንህዝብና ኢልና ካብ ወፀና ከዓኒ ናይ ተዓሊምን ናይ ገለመለን ዘይኮነ፣ ንዓና ከምዚ ዓይነት ስራሕ እዚ ዕድል ምውሃብና ብጣዕሚ ንሕና ሕጉሳት ኢና። ከምዚኣ ትሪእዋ ብምሉኡ ከውሒ እዩ እዚ ቦታ እዚ። ካብ መሰረት ኣትሒዝካ ክሳብ ሕጂ ከውሒ ዝበሃል ኣይገደፈናን ዘሎ። ባይታ ከውሒ፣ ብክልተ ሳይድ ከዓ ከውሒ። ኩሉ ፀድፊ እዩ። ሕራይ እምኒ በቲ ይኣቱ። እቲ ንዕኡ ዘድሊ ማይ፣ እዛ ታንከር ትሪእዋ ዘለኹም፣ እዛ ታንከር እዚኣ ኣይነበረትን። ካልእ ዝተቐረበ ንብረት የለን። ስሚንቶ በይ፣ ሑጻ በይ ክኸውን፣ እምኒ ኸ በየን እዩ ክወርድ? እዞም ኩሎም እዚኦም ምስ ረኣናዮም፣ ሚክሰር ኣበይ እያ ክትትከል? ኣብ ታሕቲ እንተ ደኣ ክትትከል ተኾይና፣ ሑጻ ከመይ ጌርካ እዩ ክወርድ? ኣብ ላዕሊ እንተ ደኣ ክትትከል ተኾይና ኸኣ፣ እቲ ባዕጥስ በየን እዩ ክወርድ? ኣብ መወዳእታ ኩሉ ነገር ምስ ረኣናዮ ግን፣ ብምርዳእ ኩሉ ገምጋም ምስ ገበርናሉ፣ እተን ሚክሰር ኣብዛ ሕጂ ትሪእወን ዘለኹም ላዕሊ ኣብኣ ክትከላ፣ እቲ ባዕጢ ከኣ በየን ክወርድ? በዚ ናይዚ ተሰሪሑ ዘሎ ናይዚ ዚንጎ ገይሩ፣ በዚ ሸተት ኢሉ ክወርድ ከም ዘለዎ፣ ትራበ መጺኡ በዚ ተሰሪሑሉ ናብዚ ክወርድ ከም ዘለዎ ከኣ ተገይሩ ማለት እዩ። ምምሕዳር ከባቢ ሊባን እምበኣር፣ ሓንቲ ካብተን 12 ምምሕዳራት ከባቢ ሎጎ ዓንሰባ ኮይና፣ ሊባን ካብተን ምስኣ ዝርከባ ምምሕዳር ከባቢታት ሎጎ ንነዊሕ ዓመታት ብዝተፈላለየ ዘጋጥም ጸገማት፣ ሕጽረት ማይ ኣጋጢምዋ ከም ዝጸንሐ ተቐማጦ ዓዲ ይዛረቡ። ሕጂ ኣነ ንባዕለይስ ገዛ ዓጽየ መጽየ። ንእሽተይ ድኳን ኣላትኒ፣ ገዛይ ዓጽየ ኣብዚኣ መጽየ። ስለምንታይ? እዚ ርኢናስ ተመስገን ስለ ዝበልና፣ ገዲፍና ገዛና ገዲፍና፣ ጠሚና ጸሚእና ከይበልና ኢና ናብዚኣ ኣንጊህና ንወፍር። እንታይ ኢና ኮይና? እቲ ዝሓለፈ ስለ ንዝክሮ። ንሕና ኸኣ እዚ ረኺብና መንግስትናን ህዝብናን ጠጠው በለልና። ብሓቂ ኢና ነመስግን ንሕና። ምስጋናና ጎደሎ የብሉን። ናይ ማይ ጽምኢ ጸገማት እዚ ኢልካ ክትዝርዝሮ ኣይትኽእልን ኢኻ። ምኽንያቱ ንብዙሕ ዓመታት ማይ ጽምኢ ተታሊላ፣ ሕሉፍ ሓሊፋ ካብ ጎረባብቲ ዓዳ እንዳለመነት እያ ትሰቲ ጸኒሓ። ምስአን እንዳተመሳሰለ ኣጋጣሚ ብሩኻት ጸኒሐን ንሳተን ሕጂ ሕራይ በሉ እንድሕር ጸሚእኹም እንዳተባሃላ እያ እንዳኸዳ እምበር ዓቕምና እዩ እንተ ኢለን እውን ማይ መይታ ኣላ እታ ዓዲ ማለት እዩ። ስለዚ ኣዝያ ብማይ ጽምኢ ልዕሊ 50 ዓመት ተሳቕያ እዛ ዓዲ እዚኣ። ቅድሚ ሕጂ ቆርናኽዶ ገለ ንኸይድ ነርና። ቅድሚ ሕጂ ማይ ስእነት ነይርና። ቆርናኽዶ በዚ ናይ ኣኼት ገለ ዝበሃል ሽያኽ ካብኡ ንኸይድ ነርና። ኣብዚ ሕጂ ደኣ ማይ ሃሊልና ዲጋና ሰሪሕና ካብዚኣ ክንወርድ ካብዚ ፍርያት ገለ ክንገብር ኩሉ። ናይ ብሓቂ ኣብ 33 ዓመት ከም ሎሚ ተሓጒስና ኣይንፈልጥን ኢና። ብማይ ጽምኢ ዝበሃል ብጣዕሚ ሓሪርና ኢና ነርና ኣብዚ ዓዲ። ሕምብርቲ ወሪድና፣ ገብረ ከፈለት፣ ኣኼት ኩሉ ወሪድና ኢና። ሎሚ ርሂና፣ መንግስትና ከየመስገንናዮ ስቕ ኣይንብል ኢና። መብራህቲ ቅድሚ ሰብ ኣእትዩልና፣ 12 ክፍሊ ተገይርልና፣ መዋእለ ህጻናት ተገይርልና፣ ከየመስገንናዮ ስቕ ኣይንብል ኢና። ርቡሓት ኢና። ሊባን፣ መንግስቲ ካብተን ኣተኩሮ ገይሩ ጸገማት ሕጽረት ማይ ከዋድደለን መዲብወን ዝነበረ ዓድታት ኮይና፣ ከምቲ ኣብ ኩሉ ኩርናዓት እዛ ሃገር ብምትዕርራይን ምዝርጋሕን ማሕበራዊ ኣገልግሎት ብማዕረ ንኹሉ ክበጽሕ ብዝብል ኣተሓሳስባ ተበጊሱሉ ዘሎ እዋን፣ እንሆ ሎሚ ቆላሕትኡ ናብ ሊባን ብምግባር፣ ጸገማት ማይ ናይዚ ከባቢ ሓንሳብን ንሓዋሩን ንምፍታሕ፣ ካብ ዓዲ ሃሎ ሻምብቆታት ማይ ብምዝርጋሕን ጽሩይ ዝስተ ማይ ከም ዝረኽባን ኣብ ጥቕሚ ከውዕልኦ ከም ዘለወንን ገይሩ ኣሎ። መጀመርታ ተራ ህዝብን ተራ መንግስትን ተራ ህዝባዊ ሓይልታትን ክገልጽ እደሊ። ሕጂ ከም ሓሳብ መንግስትን ህዝብን ነዚ ምስ ኣበገስዎ፣ ልዕሊ ዝኾነ ይኹን ንዓና መንግስቲ ሓፍ ዘይብል ወጻኢታት ኣውጺኡ፣ ካብ መጀመርታ ክንብገስ ከለና፣ ባዕልና ነብስና ገለ ፋሕተርተር ክንብል፣ እዚ ዓዲ እዚ ብማይ ጽምኢ ነዊሕ ዓመታት ናይ ማይ ጽምእን ናይ ማይ ሽግርን ስለ ዘለዎ፣ ባዕልና ሓፈትፈት ክንብል ኢልና መጀመርታ እቲ ተበግሶን ትሕቶን ባዕልና ምስ ሓተትና፣ መንግስቲ ከኣኒ ተበገሱ እስከ ምስ በለና ናይ ስሚንቶ ሓገዝ ገይሩ ኣበጊሱና። ናይ ስሚንቶ ሓገዝ ገይሩ ግን ኣይገደፈናን። ሓፍ ዘይብል ሰራዊት፣ ምእዙን ሰራዊት፣ ሓያል ሰራዊት ንልኡላውነት ሃገር ኣውሒሹ፣ ነዚ ዲጋ እዚ ከኣኒ ብህዝቢ ኣይኮነን ቅድሚ ህዝቢ ናይ ሰራዊት ገል ብህዝቢ ኣይኮነን። እዚ ትርእይዎ ዘለኹም ብዓይኒ ትርእይዎ ዘለኹም ኩሉ ግቡኦም ስርሖምን ፖለቲካ ትምህርቲ እንዳካየዱ ብለይትን ምዕልትን ሰዓት 5 ወሪዶም ኣብዚ ይሰርሑ እዞም ሰራዊት። እዚ ተበግሶ እዚ ሓያል ተበግሶ እዚ እወ መንግስቲ እውን ብዘለዎ ዓቕሚ ናይ ቸሜንቶ ይኹን ናይ ባጀት ይኹን እንዳገበረ ድማ ልዕሊ ሽዱሽተ ዲጋታት ድማ ከምኡ ሰሪሕና ኢና ማለት እዩ። እዚ ዲጋ እዚ ምናልባት ንሕና ጥርዓን ምስ ኣቕረብና ምስ ህሉው ጽምኢ ማይ ናይቲ ህዝቢ ተረዲኡ መንግስቲ እውን ፈቒዱ ብሓገዝ መንግስትን ህዝብን ክስራሕ ከም ዘለዎ ከዓ ተወሲኑ። ሕጂ ንኣብነት ሲሚንቶ ብመንግስቲ እዩ ዝስራሕ ዘሎ፣ ተዋሂብናዮ ዘለና። ከምኡ እውን ዝተፈላለየ ሓገዛት እውን ይግበረልና ኣሎ። ህዝቢ ከዓ ናቱ ተራ ክፃወት ግድን እዩ። ነቲ ህዝቢ ዝተዋህበ ብፅሒት ስራሕ ወይ ብፅሒት ባጀት ከዓ ክዓሞ ክኽእል ነይርዎ። ስለዚ ነዚ ክውን ንምግባር ኢና ንሕና ንፅዕር ዘለና ማለት እዩ። ስለዚ ኣብ ከምዚ ንጥፈት ኣለና። ብዓዲ ብከተማ ኣብ ዝረሓቐ ዝቐረበ ኩሉ ህዝብና ኣዋዲድና ተርኡ ኣብቲ ልምዓት ዋንነቱ ናቱ ስለ ዝኾነ፣ ፅባሕ ንግሆ ማይ ማለት ህይወት ስለ ዝኾነ፣ ነዚ ህይወት እዚ ከመይ ጌርካ ትተኽሎ? ህይወት ሓደ ዓቢ ረቋሒ ኣብ ዓለም እንተልዩስ ማይ እዩ። ማይ ዝዓበየ መንግስቲ ኣበጊስካ እንዳሃለወ፣ ዝዓበየ ሸፊኑልካ እንዳሃለወ፣ ነቲ ዝተረፈካ ክትምልእ ዋንነት እውን ናትካ ስለ ዝኾነ ግድን እዩ። ስለዚ ነዚ ኢና ንሕና ሕጂ ንነጥፍ ዘለና ማለት እዩ። ካብ ምዕጣቕ ነቲ ንዋት ናይቲ ዲጋ ዝኸውን ከም በዓል ሚክሰራት፣ ሳንኩሎ በሎ፣ ማርቴሎ በሎ፣ ካልእ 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 ቀረብ ማይ፣ ሕፃ ምቕራብ፣ እምኒ ፈንቂልካ ምቕራብ፣ ኣብቲ ቦታ ምቕራብ፣ እዚ ኩሉ እዚ ዕማም ንዓዲ ዝተዋህበ እዩ። ስለዚ ነዚ ክንዓምም ግድን ይኸውን ማለት እዩ። ኣብዚ ንጥፈት እዚ ውዑይ ንጥፈት ኢና ዘለና ሕጂ። እታ ዲጋ እውን ፅቡቕ ተስፋ ሂባትና ሕጂ ኣብ ምስራሕ ንርከብ ማለት እዩ። ገለ ክፋላ በፂሑስ ድሮ ማይ ሒዛ ትርከብ ኣላ ማለት እዩ። ዝኣረግና ጉሄና፣ ዝዓበየና ጉሄና፣ ወይለኹም ነዚኣ ዘይሪኦኹም እንኳዕ እዚኣ ረኣየና ንብል ኣለና። ማይ እንዳሉ ዝሞቱ ኣሕዋት እኳ ኣለውና። ማይ ሕጂ ግን ማይ ርኢና፣ ምስገና ኣምላኽ ፅቡቕ ርኢና። ኩሉ ፀጋማቱ ኣብ ከብዱ ገይሩ ወይ ነብሱ ገይሩ ንኩሉ ውሒጡ ብጣዕሚ ዝኸይድ። እቲ ህዝቢ ከዓኒ፣ ህዝብናን ሰራዊትናን ከዓ ነብሲ ወከፍ ርድኡ ቅድሚ ሕጂ ግለፅ ፀኒሑ፣ ኩሉ ግዜ እንዳተገልፀ ዝኸይድ እዩ። ምክንያቱ ዓወትናስ ኣብ ምንታይ እንድሕር ዳ ኢልናስ ኣብ ሰራዊትና ጥራሕ ዘይኮነስ ኣብ ህዝብና ስለ ዝኾነ፣ እቲ ህዝቢ ከዓኒ ልዕሊ ነብሱ ክቢሩና ኸይድ። ዝያዳ ኣብቲ ህዝቢ ሕጂ እቲ ስራሕ ክትገልፆ እንድሕር ዳ ኮንካ፣ ቁሩብ ኣብቲ ዓዲ እንታይ ሽግር ፀኒሑ፣ ብዛዕባ እዚ ማይ ከቢድ ሽግር ከም ዝፀንሐ ርዱእ ኮይኑ፣ ኣብ ርእሲኡ እውን ዓሚ ማይ ዝበሃል ኣይነበረን። ህዝቢ ከቢድ ጥሜት እዩ ዘለዎ። ኣብዚ ዝዛረቡ ሃያ ማጊዶም ወላ ዘረባኹም ንሕናስ ጠሚና ኢና እምበረ ልዕሊኹም ብሰራሕና እንዳበለ ልዕሌና እውን ይሰርሕ ኣሎ። ናይ ብሓቂ ተሳታፍነት ናይ ህዝብን ሰራዊትን ውሁድ ዝኾነ ጉዕዞ እዩ ዝጓዓዝ ዘሎ ይኽእል ዝኽእል። እዞም ብጋንታታት ተወዲቦም ኣብ ምህናፅ እዚ ዲጋ ተዋፊሮም ዝርከቡ ሓንቲ ብርጌድ ክፍለ ሰራዊት 17፣ ሓንቲ ብርጌድ ህዝባዊ ሰራዊትን ከምኡ እውን ሙሉእ ተሳታፍነት ህዝቢ ሊባንን ብሓያል ውህደትን ቅልጣፈን ሰሚሮም ኣብ ስራሕን ሓርኮትኮትን ተጸሚዶም ናይ ልምዓትን ህንጸትን ወፍርታት ብዓጸፌታ ተተሓሒዞሞ ይርከቡ። ሰራዊትና ኣባኻኒ ኣይኮነን፣ ሰራዊትና ኣፍራይ እዩ። ኣብ ውግእ ጸኒሑ ኣብ ማእቶ ትመጽእ፣ ኣብ ውግእ ጸኒሑ ኣብ ልምዓት ዝመጽእ ሰራዊት እዩ። ከምኡ ስለ ዝኾነ ማዕረቲ ነካይዶ ንስልታውን ቴክኒካውን ብቕዓት ዝካየድ ስልጠናታት ብቐጻሊ ማዕረ ማዕሪኡ ከዓኒ እቲ ማእቶታዊ ንጥፈታት ኣብ ምክያድ ዝርከብ ኣሎ። እዚ ልክዕ እንታይ እዩ፣ እቲ ቦታ ጸድፊ ብምዃኑ፣ እቲ ቅድም ብክልተ ሸነኽ እንዳኣተወ ከሎ ደሓን ነይሩ እቲ እምኒ። ብፍላይ እዚ ማይ ምስ ኣዕቆረ እዚ ዲጋ እዚ፣ እቲ መንገዲ መስመር እዚ ስለ ዝተዓጽወ፣ እቲ ብኔው ስግር ንምገቦ ነበርና እምኒ፣ ንሱ እውን ክጥዕም ስለ ዘይከኣለ፣ ኩሉ ኩረቱ እምኑ ብምሉእ በዚ ሓደ መንገዲ ምውራድ ምስ መጸ፣ ጸድፊ ከዓ ኮይኑ። ኣብ ልክዕ ጸድፊ ተሪር ሸተት እዩ። ዋላ ክትኩዕተሉ ተደለኻ መንገዲ እውን መንገዲ የብሉ። ሕጂ እማን መሊኡ ስለ ዝጸንሓኩም ጥራይ እምበር፣ እቲ ሰብ እምኒ ተሰኪሙ ክሓልፍ ከሎ ክትሪኦ ከለኻ፣ ከምዚ እንታይ ይበሃል ኣሎ? ከምዚ ጻጸሲ ኣብ ሓደ ኣጸጋሚ ቦታ ዕፉን ተሰኪሙ ክኸይድ ክትሪኦ ከለኻ፣ እንዳወደቐ እንዳተሰየ እዩ ዝኸይድ። ሕጂ እቲ ሰብ ነታ ዓባይ እምኒ ተሰኪሙ ኣብዛ ጸድፊ እዚኣ ክኸይድ ከሎ፣ እንደ ብጣዕሚ እዩ ዘጸግመካ። ስለዚ በዳሂ ግን ድሌት እንተሊ ኮይኑ፣ ክሰርሕ እየ እንተ ደኣ ኢልካስ ዘይስራሕ ነገር የለን፣ ወይ ከዓ ዘይብድሃ ነገር የለን። መንግስቲ ኣብዚ ከይተሓጽረ ንቐጻልነትን ውሕስነትን ዝኸውን ትሕተ ባይታዊ ማይን ምዕቃብን፣ ከምኡ ድማ ንልምዓትን ጥሪትን እቲ ከባብን ዘገልግል ሰራዊትን ህዝብን ኣወሃሂዱ ኣብ ምህናጽ ዲጋ ተዋፊሩ ይርከብ። ንኹሎም ዝለመሰ እንዳተሰአ ዘፈጣጥንን ዝሰርሕን እዩ። ንኹሉ ጠርኒፉ ዝኸይድ ኮሚቴ ምስ ምምሕዳር ተወሃሂዱ፣ ናብ ልምዓት ኣንፈት ከም ዝኸይድ ገይሩ ዝሰርሕ እቲ ኮሚቴ ልምዓት። ህዝብን ሰራዊትን ኣብዚ ብጣዕሚ ጽቡቕ፣ ልክዕ ኢድን ጓንትን ኢና። እቲ ህዝቢ ካብ ምሒር ንላዕሊ ስታይ ነይርዎ፣ ድሌት ነይርዎ ናይዚ ዲጋ ንምስራሕ። በዚ ቁልዓ ሓዚለን፣ በዚ ሸንኬለን እናቀበላ፣ በዚ ኩረት እምኒ እናተጎዝገዛ፣ መሊሰን "ኣጆኹም፣ ንስኹም ከማን ኣለኹምዎ" እንበላና ኣየግድዓናን እየን። እዘንሲ ካብ ምሒር ንላዕሊ ይሕግዛና እየን። ብዛዕባ ምውሃድ ጸገም የብልናን። ንሕና ከም ኣሃዱ በይንና፣ እቶም ነዳቆ ብሓባር እዮም ዝመጽኡ ማለት እዩ። እቶም ዝሽከሙ ከዓ እንዳ 17 ንሕና ኢና ንሽከም። እቲ ህዝቢ ባዕጥን ኩረትን ገለ እዩ ዘቐብል። ንሕና ኸኣ እምኒ ንሽከም ማለት እዩ። እምኒ ንቕርብ፣ ከምዚ ዘርኣኹሞ ካብዚ ጸድፊ ተሸኪምና እንዳ 17 ንሕና ማለት እዩ። ስለዚ በይንና ብዝያዳ እቲ እምኒ ዝሽከም በይኑ እዩ፣ እቲ መንደቕ ጥራሕ እዩ ዝተሓወስ። እዞም ኣብ ዝተፈላለየ ቦታታት እናኸዱ ንህዝቦም ክድግፉን ከጸናንዑን ዝረኣዩ ሰራዊት ሓይልታት ምክልኻል ኤርትራ፣ ዓስቦም እቲ ካብ ህዝቢ ዝዕዘብዎ ፍስሃን ሓጎስን ከም ዝኾነ እዮም ዝምስክሩ። ጽቡቕ ኣሎ፣ ጽቡቕ ኣሎ፣ ጽቡቕ ኣሎ። ሳላ መንግስትናን ሳላ ህዝብና ተወዳዲቡ ዝሰርሖ ዘሎ ናይ ብሓቂ ጽቡቕ ኣሎ። ምክልኻል ባዕሎም ተተሓሒዞም ምሳና፣ ሰብኣይ ምስ ሰበይቲ ድማ ኩላህና ብሓደ ኮና ንሰርሕ ኣለና። ናይ ብሓቂ ተሓጒስና፣ ሓጎስና ወሰን የብሉን። 3000 ኩንታል ሕጂ መጺኡ ሰሚዕና። ዘገርም እዩ። ስሚንቶ ኩሉ እዩ፣ ኩሉ እዩ መንግስትና፣ ኩሉ እዩ። ምኽንያቱ ህዝቢ ኤርትራ ብማዕረ ክኸይድ ምእንቲ፣ ማይ ከይጸምእ፣ ብኹሉ ብትምህርቲ ከይተርፍ መንግስትና ዝገብሮ ዘሎ ኣስተዋጽኦ፣ እታ ዝረሓቐት ናይዛ ሃገር ኣብዚ ግዜ ሰልዓ እያ። ንሰልዓ ማዕረ እዛ ሓማሴን ማዕረ ከበሳ ክኸውን ኢሉ ዝሰርሖ መወዳእታ ይብሉ ናይ መንግስትና ጻዕሪ። ሕጂ ኸኣ ንሕና ኣብ ትሕቲ መንግስትና ኮይና ዘለና ክንፍጽም ድሉዋት ኢና። ዕድመ ይኹን ደርቢ፣ ንዓና እዩ ነብስና ኸናቢ፣ ንዓና እዩ ነብስና ኸናቢ። ኣታ እዛ ሃገርና። ክፍለ ሰራዊት 17ን ህዝባዊ ሰራዊትን ድማ እቶም ኣብ ጎኖም ብምዃን ብርክኹም ትጽናዕ እናበሉ ዝምርቑ ሽማግለታት ተስፋ ከም ዝኾንዎምን ዝከኣሎም ከም ዘበርክቱሎምን ዘጠራጥር ኣይኮነን። ሕጂ ግን እዚ ትሪኦ ዘለኻ ኣብ ዝሓሸ ደረጃ በጺሑ፣ ምናልባት እዛ ዲጋ እዚኣ ምስ ተወደአት 230 ሜትሪ ኩብ፣ 230,000 ሜትሪ ኪብ ማይ ክትሕዝ እዩ እቲ መደብ። ከምዚ ሕጂ ርኢኻዮ ዘለኻ ከኣ ፍርቁ በጺሑ ኣሎ። እቲ ሒዝዎ ዘሎ ማይ ንህዝቢ፣ ንእንስሳ ይኹን ንሰብ ይኹን ብዓቢኡ እውን ሕርሻዊ ንጥፈታት ከካይዱ ከኣኒ ዝያዳ ሓጋዚ እዩ። እዚ ትሪኦ ዘለኻ ውጽኢት እዩ። ምናልባት ኣብዚ እቲ ህዝብን ሰራዊትን ዘለዎ ተሳትፎ ረኣዮ። ብዘይ ናይ ህዝቢ ተሳታፍነት ማእቶት ይኹን ካልእ ስርሓት ክዕወት ኣይክእልን። ሕጂ ኣብዚ እዋን እዚ፣ እዚ ፍታሕ እዚ እንታይ ተገይሩ ኣሎ? ድሮ ኣብ ገሊአን ክልተ ዒላ ኹዒትና ናይ 6 ኪሎ ሜትር መስመር ዘርጊሕና፣ ባስካ ሰርሒና፣ ኣብ ገዛውቲ ብኮንታተረ ክሰትዩ ከም ዘለዎም፣ በዓል ደቂ ሸሓይ 6 ኪሎ ሜትር ዝኸዱ ነበሩ፣ 1 ሜትሮ ኣብ ገዝኦም ከም ዝረኽቡ፣ እዚ እውን ተገይሩ ማለት እዩ። እዚ ወላ ሓንቲ ኣነ ወላ ገሊጸ መግለጺስ ኣይረኽበሉን። ንሕናሲ ኣብ ድፋዕ ከለና፣ እዚ ኩሉ ኣብ ፍቃዶ ጎቦ እናፈሓርና ክንዋግኣሉ ንሰርሖ ዝነበርና፣ ሎሚ ኣብዚ መጺናስ ንህዝብናስ ማይ ከነዕቅብ ንጽባሕ ዝኸውን፣ እዚ ብጣዕሚ ሞራል እዩ ዝስምዓና። እዛስ ንመጽእ ከለና፣ እዛ ዲጋ እዚኣሲ ወላ ሓንቲ ጎልጎል እያ ነይራ። ልክዕ ዕለታ 18 ወርሒ 5 ኢና ኣብዚ መጺና። እዚ ሰራዊት እዚ ወላ ሓንቲ ትእዛዝ ከማን ኣይጽበን እዩ። እዚ ኣብዚ እቲ የፍርዮ ዘሎ ፍርያትሲ ንስሚ ኢና ነመዝኖ እምበር ብሓቦ እዩ በቃ። ተሳተፍቲ ናይዚ ስራሕ በብዓቕሞም እምኒ ዝጓርቱ፣ ዘብዕጡ፣ ዝነድቁን ዝኹዕቱን፣ ዕድመ ዝደፍኡ ኣቦታትን ኣዴታትን፣ መንእሰያት ኣዋልዶም ኣወዳቶም፣ ህጻውንቲ ብዝባነን ሓዚለን ላዕልን ታሕትን ዝብላ ብዕልልታን ሳዕስዒትን ሓቦ ተቐኒተን ክሰርሓ ክትዕዘብ እንከለኻ፣ ውህደት ህዝብን ሰራዊትን ማዕረ ክንደይ ኣድማዒ ምዃኑ ይስወጠካ። ውህደት ናይ ሰራዊትን ህዝብን ሓድሽ ነገር ኣይኮነን። ኣብዚ ዲጋ ምስ መጸ ናይ ቀደሙ መሰረት ዝሓዘ እዩ። ኣብቲ ዝኸበደ ስራሕ ናይቲ ሃገር እውን ህዝብን ሰራዊትን ማይን ጻማን ኮይኑ ስለ ዝሰርሕ ኣብዚ ብዙሕ ሽግር የብልናን። ኣብ ሓድነት፣ ኣብ እቲ ናይ መደብ ስራሕ ከመይ ዓይነት ኣበጋግሳ ከም ዘለዎም፣ እሞ እቲ ውህደት እንታይ እዩ፣ ጥርኑፍነቶም እንታይ እዩ፣ ናይ ኩሉ ኣረኣእያ ድማ ኣብ ሓደ ዝሃረመ ድዩ? ኣብ ኩሉ ዝሃረመ፣ ኣብ ኩሉ ነገርሲ ሓንቲ ህርመት ድዮም ዘለዎም ንዝብሉ ሕቶታት ንሕና ቀዲምና ነዚ ኢና ንግምግም ከም ንኡስ ዞባ። እዚ ጥርናፈ፣ እዚ ውህደት፣ እዚ ናይ ብሓቂ ናይ ሓደ ዕላማ ናይ ኩሉ ህዝቢ ተበግሶታት ሓደ ምስ ዝሃርም፣ ዋ፣ ሽዑ ንምጥርናፉ፣ ንባይታ ምንጻፍን ነቲ ስራሕ ንምውሃድን ዘጸግም ነገር የለን። ምኽንያቱ እቲ ህዝቢ ተበጊሱ ኣሎ ክሰርሕ። ተሳትፎ ናይ ህዝቢ ብጣዕሚ ኢና ንሕጎስ። ዳርጋ ኣብቲ ኣስመራ ክንህሉ ከለናስ፣ ካብ ሓንቲ ግዜ ሻሂ ክንሰትስ ናብዚ ገጽና ክንመጽእ እዩ ዝስሕበና። እታ ዘለሃና ግዜ ኣብዚ ክንመጽእ ክንውዕል ንሰሓብ። ስለምንታይ ተኢልካኒ፣ እተን ኣብዚ ዘለዋ ኣሕዋትና፣ እተን ኣብዚ ዘለዉ ደቅና፣ ኣብዚ ዘለዋ ህፃናት፣ ዓበይቲ፣ ንኣሽቱ ኩሎም ክሰርሕዎ ከለዉ ዕግበት ይስምዓና። እቲ ራእይ ውፅኢት ናይዚ ማይ እዚ ከዓ ይረኣየና። ምኽንያቱ ማይ እንድሕር ተዓጊቱ፣ ማይ እንድሕር ሒዙ፣ እቲ ሰብ ፍጡር ኩሉ ዋላ ኣዕዋፍ እየን ማይ ዘብሰል። ማይ ኣገዳሲ እዩ። ስለዚ ኣዚና ዕጉባት ኢና። ተሳትፎ መንእሰያት ልዕሊ ዓበይቲ እዩ። ልዕሊ ዓበይቲ እዩ። ድሓር ንመንእሰይ እንተ ደኣ ወዲብካዮ ከዓኒ ከም ዝግበር ኣየድልዮን። ንሪኦ ከኣ ኣለና እቲ ስርሖም። ዕሚም ድብል የለን፣ ኮፍ ድብል የለን። ኣነ እዚኣ ዶ፣ ኣነ እዚኣ ዶ ይብል ኣሎ። ኩሉ ብታ ስራሕ ተጸሚዱ ስለ ዘሎ ተሳትፎ ናይ መንእሰያት እሞ፣ ዋ፣ ንሕናሲ እንተ ብስፖርት እንተ ብገለ ንኽሕሶም ግበረና ጥራሕ ንብል። ዝኾነ ንዕኦም ዝኾን ክለብ ጌርካስ ከመይ ጌርካ ንሶም ኣብኡ ይምዕብሉ። ከምዚ ላይብረሪ ነገር ከኣ ከመይ ጌርካ ትገብረሎም እንተደይ ኮይኑ፣ ተሳታፍነት ናይ መንእሰያት እሞ ካብ ተጸበናዮ ንላዕሊ ብጣዕሚ ጽቡቕ ኣሎ እብል። ተቐማጦ ህዝቢ ሊባን፣ እዚ ሎሚ ኣብ ማእከል ዓዶም ብዕዉት መንፈስ ተዛዚሙ ዝርከብ ዲጋ ብምስርሑ፣ ናይ መጻኢ ህይወቶም ትስፉው ምዃኑ ብምግላጽ፣ ንሰራዊትን መንግስትን ሓይልታት ምክልኻል ኤርትራ ምስጋናኦም ኣቕሪቦም። ንሕና ሕጂ ቀንዲ ዘሐጉሰና እንታይ እዩ? ካብዚ እዚ ህንጻ እዚ ንሕና ጥራይ ከይንፈልጦሲ፣ ኣብ ምሉእ ኢሮጳ ዓለም ስለ ዝተፈልጠ፣ መንግስትና ደው በል። ልክዕ እዚ ሃገር ብልዑ። ሰራዊትና ደው በል። ከቢድ ሰራዊት፣ ዕድመን ጥዕናን ንሰራዊትና። ዘኹርዕ ሰራዊት፣ ዘኹርዕ ርኢና እሞ፣ እታ ሕድሪ ስውኣት ሒዝኩም ዝገብራ ዘሎ መንግስትናን ሰራዊትናን፣ ልክዕ እዚ ሃገር ኣብልዓዮ። ክብሪ ኸኣ ንሃገርና። ጻምኡ ስረክብ ኣሎ። ረክብ ስለ ዘሎ ልዑል ምስጋና ኸኣ የቕርብ። ብፍላይ ናብ ህዝቢ ሊባን ተመሊሸ ግን፣ ህዝቢ ሊባን ክወፀ ዘይክእል ዓቐብ ብሳላ ጅግና ምክልኻልና እዚ ጉዳይ ዝበፂሕዎ ስለ ዘሎ፣ ናይ ብሓቂ ኣመስጊነ። ብምሉእ ብስም ህዝቢ ሊባንኒ ኩሎም ተዓዘብቲ ፈተውቲ ነዚ ሽግር እዚ ክቃለል ዝደልይዎ ዝነበሩ ፈተውቲ ህዝቢ ሊባንኒ ሙሉእ ሚኒስትሪ ምክልኻልን ምስጋና ይገልጽ። ምስጋና ደኣ ንመንግስትና፣ ካልእ ዋርሳይ ብምሉኡ፣ ሙሉእ ሰራዊት ኣብዚ ዓዲ ዘሎ፣ ካልእ ዋርሳይ ብምሉኡ መንግስትና ኸኣ ነመስግን ብልብና። እንታይ እሞ መግለጺስ የብለይን፣ ቃላት ሓጽረኒ፣ ትምህርቲ ይኮንኩን እምበር ብዙሕ ብዙሕ ኢለ ምገለጽክዎ ነይረ። ኣብዚ እዋንዚ ኣብ ኩሉ ኩርናዓት ኤርትራ ብህዝብን ሰራዊትን ንዝካየድ ዘሎ ናይ ልምዓትን ህንጸትን ወፈራታት ኣብ ጥቕምን ረብሓን ህዝብን መንግስትን ክውዕል ዝምልከቶ ኣካል ምስ ምምሕዳራት ከባቢ ብምውህሃድ ዕቱብ ሓለዋን ክንክንን ክገብረሉ ለበዋ ሓይልታት ምክልኻል ኤርትራን ህዝብን እዩ። ስራሕ ንልምዓት መሬት፣ ምሳስ ንኽብሪ ዕቤት፣ ዋሕዚ ክውን ኣስመራ፣ ሙሉ ሽሻይ ቆፎታ ስጋ። ኣኸኸኸይ ኢልና ካብ ወጋና፣ ብንሕን በሉ ደንደና፣ ጌርና ዲባ ኣፍያትና፣ ክቡራት ተዓዘብትና፣ ሎሚ ከምዚ ትርእዩና ኣብ ሊባን ኣብ ዲጋ ማይ ጥምቀት ንርከብ ኣለና። ከም ንፈልጦ፣ ህዝቢ ሊባን ንንውሕ ዝበለ ግዜ ብሽግር ማይ ክሳቐ ዝጸንሐ ህዝቢ እዩ። ሎሚ ኣብ ህንጸት እዚ ዲጋ ዓቢ፣ ንእሽተይ፣ ሽማግለን ቆልዓን ሰበይትን ዘካተተ ኮይኑ፣ ምስ ክፍለ ሰራዊት 17ን ክፍለ ሰራዊት 50ን ብምውህሃድ ብእልልታን ብጨብጨብታን ብሓጎስን ብዓቢ መንፈስ ይህነጽ ንርኢ ኣለና። ናይ ሎሚ ምድላዋትና ነዚ ይመስል ነይሩ። ኣብ ዝመጽእ ክልተ ሰሙን ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ደሓን ቀንዩ።